ቤት ትምህርቲ ተኽሊ ሰማእታት። እቲ ጉዕዞ ነዊሕ ናይ 141 ኪሎ ሜተር እዩ። ተጓዓዝቲ ምሉእ ጥዕና ዝውንኑ ኣይኮኑን። ውጻእ ተደራራቢ መውጋእቲ እዮም፣ ግን ተበጊሶም። ኣህላኺ መገዲ ሕልናዊ ዕግበት ከም ዝፈጥረሎም ኣይተጠራጠሩን። ኣብ ፍሉይ ጉዕዞ ትዝታ ኣሎ። ኣብ ቦታ ትዝታ ዓቢ ፍጻመ እውን ነይሩ፣ ዘይሃስስ ዝኽሪ። 1990 ኣብ እዋን ምሕራር ከተማ ምጽዋዕ እዩ። ክልተ ነፈርቲ ውግእ ወተሃደራዊ ስርዓት ኢትዮጵያ ናብ ኣስማጥ ከባቢ እምባልዳይ ሃንደበት ወፈራ። ተመላሊሰን ፋክረስ ከስከሳ። ድምጽን ነውጽን ነፈርቲ ሰሚዖም ዘይፈልጡ ቆልዑ ተረበሹ። ሰለስተ ተምሃሮ ብኡ ንብኡ ተሰውኡ። ሓንቲ ተጋዳሊት ትርከቦም ልዕሊ 200 ተወግኡ። ከቢድ እዋንን ዘይርሳዕ መዓልትን ሓለፈ። ዘይሃስስ ስምብራት ኣብ ልቦም ዝሰፈረ ተምሃሮ ቤት ትምህርቲ ክፍለ ሰራዊት 96 ነበር ነቲ ፍጻሜ ብኻልእ ሓሳብ ክዝክርዎ ኣንቀዱ። ናብቲ ቦታ ናይ ምብጻሕ መደብ ኣበገሱ። ናይ ውሑዳት ግን ከኣ ብኽንዲ ሽሕ ናይ ዝኾኑ ሰባት። እቶም መንእሰያት ናይ ትማሊ ተምሃሮ ቤት ትምህርቲ ሰውራ ክፍለ ሰራዊት 96 ነበር እዮም። ፍቕርናን ዝኽርታትናን ብግብሪ ንምርሓዮ ዝብል ቅዱስ ሓሳብ ኣንቂሎም። ፍቕሪ ወትሩ ረዚን ክብርን ልዑል ሚዛንን እዩ ዘውህብ። ምዝካርን ምኽባርን፣ ሓልዮትን ተገዳስነትን ምውናን ሰብ ምዃን ጥራይ እዩ ዘድሊ። ገድልኻን ጉዕዞ ቃልስኻን ምስትምቓር፣ ሰማእታትካን መስዋእቶምን ምኽባር፣ ቃልሲ ህዝብን ሱታፌን ሚዛን ምሃብ፣ ዘዕቁበካ ከባብን ህዝብን ዝግብኦ ክብሪ ምሃብ ሰብ ምዃን ጥራይ እዩ ዘድሊ። ብሕልናን ብመንፈስን ምሳኻ ኣሎና ምባል እውን ክልተኣዊ ረብሓ እዩ ዝርከቦ። እቶም ነዚ ሓሳብ ዘንቀሉ ካብ ሓሙሽተ ዘይበዝሑ ተምሃሮ ቤት ትምህርቲ ተኽሊ ሰማእታት ነበር፣ ትማሊ ኣብ ትሕቲ ግራብ ስንጭሮን ዳሳትን ዝተማህሩ እዮም። ፊደላት ቆጺሮም ኣብ ዝለዓለ ደረጃ በጺሖም ይርከቡ። በቶም ናይቲ እዋን መምሃራኖም ኣቢሎም ብመንፈስ ናብቲ ቦታ ክነግዱ፣ ክበጽሑን ብገንዘብን ንዋትን ዘይትመን ፍቕሪ ክልግሱ መዲቦም። ነቲ ብርሃን ፍልጠት ዘውሃቦም ውድብ፣ ነቲ ዘዕቆቦም ከባቢ፣ ነቲ ዘይጭበጥ ረቂቕ ፍቕሪ መዘከር ዝኸውን ህያብ ከበርክቱ ሓሊኖም። ብዘይዓርብ ብርሃን ንቕሓት ዝለገሰሎም ቦታ፣ ሎሚ ግሩም ህንጻ ዝተቐየረ ቤት ትምህርቲ፣ ጸሓያዊ ጸዓት፣ ናውቲ ትምህርትን ደጋፊ መስተምሃርን ከበርክቱ፣ ዝያዳ ኩሉ ኸኣ ነቲ እምባ ዝኾኖም ዝነበረ ኣብ እዋን ደብዳብ ነፈርቲ ኲናት ወተሃደራዊ ስርዓት ኢትዮጵያን ካብ ዙርያኦም ዘይተፈልየን ህዝቢ፣ ነቶም ብደብዳብ ዝተፈልይዎም ሰማእታት ከኣ ሓወልቲ ዝኽሪ ክወቕሩ ነቒሎም። ንመምሃራኖም ነበር ከተግብሩ ዕዮ ገዛ ሂቦሞም። ወጋሕታ ዓርቢ 25 ነሃሰ 2023 እዩ። ምድረ ሰማይ ኣይከፈተን። ምብጋስ ቅድሚ ሰዓት 5 ክኸውን እዩ ተመዲቡ። ካብ ደቡብ፣ ሰሜንን ምዕራብን ኣስመራ ዝተበገሱ ኣባላት ኣብ ሰዓቶም ተረኽቡ። ክልተ ላንድ ክሩዘር ዝዓይነተን መካይን ናብ ሰሜን ነቐላ። ቀዳመይቲ መርሓ ስታዲየም ኣስመራ ፐራዲዞ ቆሪጻ ከባቢ ፋብሪካ ኮካኮላ በጽሐት። ቅድሚ ሰዓተን ኣብ ቦትአን ዝተረኽባ ክልተ ተጓዓዝቲ ኣሳፊራ ጉዕዞኣ ቀጸለት። ብዓዲ ኣቤቶ ንእምባደርሆ ሰንጢቓ ገስገሰት። ፍርቂ ሰዓት ደንጉያ ካብ ፎርቶ ቀጽሪ ሚኒስትሪ ዜና ዝወረደት ላንድ ክሩዘር እውን ከተርክብ ተሓንበበት። መበገሲ ኣስመራ፣ መዕለቢ እምባልዳይ። እምባልዳይ ኣብ ንኡስ ዞባ ኣስማጥ ከባቢ ሰካ ወግሬት ኤራን ትርከብ ምምሕዳር ከባቢ እያ። ሰኣላይን ጋዜጠኛን ዝሓዘት ካልኣይቲ መኪና እምባደርሆ ወዲኣ ኣብ ቀራና መገዲ ገረሚ ደው በለት። ንሓደ ካብ ተጓዓዝቲ ሰቐለት። ክልቲኤን መካይን ተመሳሳሊ ብዝሒ ብቕድሚ ሓሙሽተ ኣብ ዳሕረዋይ ሸነኽ ናይታ መኪና ሰለስተ ሰብ ጽዒነን ኣብ ርእሲኡ ዝተፈላለየ ትሕዝቶ ጽዒነን ነበራ። ኣፍ ንዕላል ተኸፍተ። ቦታን ከባብን ምኽንያት መበገሲ ዛንታ ኾነ። ከባቢ እናተመልከቱ ብዝኽሪ ሓሳብ ተሓንበቡ። ቅድሚ ምዝላቕን ድሕሪ ምዝላቕን እውን ነቲ ቦታ እናተመልከቱ ዝኽርታቶም ኣካፈሉ። እቲ ዝኽሪ መበገሲ እምበር መወዳእታ ዝርከቦ ኣይነበሮን። ኣብ እምባልዳይ መምሃራን ታሪኽ እውን ስለ ዝነበሩ፣ ታሪኽ ብረታዊ ቃልሲ ማእከል ዝገበረ ዛንታኦም መሳጥን ዓሚቕን ክኸውን ግድን ነበረ። ብረታዊ ቃልሲ ህዝቢ ኤርትራን ብሓፈሻ ካብ 1961 ብፍላይ ከኣ ካብ ውግእ ተጎርባ ናይ 1964 ክሳብ ምሕራር ከተማታት 1977 ሃብታም ተመክሮ እዩ ዝሓቁፍ። ነፍሲ ወከፍ ምዕራፍ እውን ብዙሕ ገጻት እያ ትጥርንፍ። እቲ ንዕንቅፋትን ሕጽረታትን ከም ትምህርቲ ወሲዱ፣ ካብ ተመክሮኡ እናተማህረን ኣርሒቑ እናጠመተን ብስትራቴጂ ዝተመርሓ ህዝባዊ ሓይልታት ሓርነት ኤርትራ፣ ዓቕምታቱ ኣወዳድብኡን እናመዓራረየን እናማዕበለን ንቕድሚት ክግስግስ እዩ ተራእዩ። ቃልሱን ነዊሕን መሪርን ዓወቱ እውን ናይ ግድን ብዝብል መርሓ ሓሳብ ንተጋደልትን ህዝብን እናሓበረ ተቓሊሱ። ዓቕምታቱን ኣወዳድብኡን እናማዕበለ፣ ንጽባሕ ኣብ ትማሊ ኮይኑ እናማዕደወን እናጠመተን፣ መንግስቲ ኣብ ከተማ ክተክል ንትምህርቲ ልዑል ክብርን ሚዛንን ሃቦ። ትምህርቲ ኣብ ዝኾነ ቦታን ኩነትን። ክሳብ ምጅማር ቀዳማይ ወራር 1978፣ ብዘይካ ዓሰብ፣ ገለ ክፋል ምጽዋዕ፣ ዓዲ ቀይሕ፣ ባረንቱን ኣስመራን ኣብ ትሕቲ ሓርነት ሰውራ ኣብ ዝኣተዋሉ እዋን እውን ንትምህርቲ ልዑል ክብርን ሚዛንን ተዋህቦም። ተጋደልቲ መምሃራን ቤት ትምህርቲ ተኽሊ ሰማእታት ክፍለ ሰራዊት 96 ነበር፣ ንዓዲ ያዕቆብ፣ ሰረጀቓ፣ ተኮር፣ ደቂ ዘርኡ፣ ጌሽ ናሽም፣ ደቀ ምሓረ፣ ጉሪታት፣ ዓዲ ተከሌዛን ከምኡ እናበሉ ብጥውይዋይ ጽርግያ ልቢ ትግራይ ሃብረንቅቓ በጽሑ። ሓጺር ናይ ዝኽርን ዕረፍትን ደቓይቕ ኣሕሊፎም፣ ነቲ ኣብ እዋን ምዝላቕ ናይ ጅግንነት ቅያን ዝተፈጸመሉ ከባቢታት ዒላ በርዕድ እናዘንተዉ ናብ ከተማ ከረን በጽሑ። ኣብ ከተማ ከረን ሓጺር ናይ ቁርሲ ምጽዓን ንብረት መደብ ተወዲቡ ነበረ። ካብ ከተማ ከረን እውን ክልተ ሰባት ተደረቡ። ሓንቲ ካብ ገዳይም መምሃራን ቤት ትምህርቲ ተኽሊ ሰማእታት ተጋዳሊት ተኽለወይኒ ዓንዲ ሚካኤል፣ ክኢላ መሃንድስ ጸሓያዊ ጸዓትን ሳልሕን። ኣመሓዳሪ ንኡስ ዞባ ኣስማጥ እውን ኣቶ ዑስማን ኣደም ኬር ነቲ ጉዕዞ ከሰኒ ካብ ከረን ሓቢሩ ነቐለ። ከባቢ ፍርቂ መዓልቲ ናብ ሓልሓል ቦጎስ ዝወስድ ኣንፈት ተታሕዘ። ጉዕዞ ምዝላቕ እውን ኣካል ናይቲ ዕላል ኮነ። ብዙሕ ዝኽርታት ዝፈጥር ከባቢ እዩ። ሓመልማሎ ዋሽንቱን፣ ኩርባ ባርድ፣ ባሸሪ፣ ሕጸጽ፣ ታጅባ፣ ማይ ኣዋልድ፣ ጀንገሬን፣ ዓደያይን ካልኦትን ንሓይልን ብልሕን ተቓላሳይ ህዝባዊ ግንባር ብዘንጸባርቕን ብዝምስክርን ዕላል ደመቐ። ቀጠልያን ሃመልማልን ዝተሰለመ ከባቢ እውን ንምርኣዩን ንምግላጽን እምብዛ ዝምስጥ ነበረ። ጥውይዋይ መገዲ፣ ተሪር ዓቐብን ጸቢብ ቁልቁለትን ተወሪዱ፣ ካብ ጽፍሒ ባሕሪ 1851 ሜትሮ በሪኻ፣ ካብ ኣስመራ 110 ኪሎ ሜተር ርሒቓ ናብ እትርከብ ምምሕዳር ከባቢ መለብሶ ተበጽሐ። ንምሳሕን ሕልና ዘዕግብ ስራሕን እውን ሓጺር ናይ ዕረፍቲ ሰዓት ተወደበ። እዚ ቀጽሪ ቤት ሕብስቲ ጭልማ እዩ። ብ13 ኣባላት ማሕበር ስንኩላን ሓርበኛታት ኤርትራ ኣብ 2002 ተመስሪታ። እዞም ዜጋታት እዚኦም ስንክልና በዲሆም፣ ስራሕ መሊኾም፣ ንህዝቦም ኣገልግሎት እናሃቡ፣ ናይ ልዕሊ 1 ሚልዮን ናቕፋ ዕድኦም ከፊሎም፣ ካብ ዝሓሸ ናብራ ናብ ዝበለጸ ይጥምቱን ህይወቶም ኣብ ምምራሕ ይርከቡን። መለብሶ ሓንቲ ካብተን ቅልጡፍ ምዕባለ ዘርኣያ ምሕዳር ከባቢታት እያ። ኣብ ታሪኽ እውን ማእከላይ ቤት ንመዋፈሪ ስርሒታት ካልኣይ ኣብዮታዊ ሰራዊት ነበረት። 360 ዲግሪ ብሓለዋ ዝጸንዐት እኳ እንተነበረት፣ ወተሃደራዊ ስለያ ህዝባዊ ግንባር እውን ኣብ ከብዲ ዓሳ ከም ዝዕቆብ ሰብ ውሽጡን ውሻጢኡን ይፍትሹን ዝተፈላለየ ስርሒታት ይውድቡን ነበሩ። ስድሪ መሬት ኤርትራ ታሪኽ ኣለዎ። እዚ ሓወልቲ ዝኽሪ ክፍለ ሰራዊት 96 እዩ። ብማሕበር ምትሕግጋዝ ናይቲ ክፍለ ሰራዊት ተተኺሉ። ብየማነ ጸጋሙ ቀረብኡ ርሒቑ ብዙሕ ታሪኽን ታሪኻዊ ፍጻመን ኣሎ። እቶም ናብ ቤት ትምህርቲ ተኽሊ ሰማእታት ዝጓዓዙ ተጋደልቲ እውን ሓጺር ዝኽርን ደቓይቕ ዝኽረ ሰማእታት ገበሩ። ኮሎኔል ሳልሕ ኣድም እውን ተመክሮኡን ጦብላሕትኡን ኣካፈለ። ኮሎኔል ሳልሕ ኣድም ብ1959 ኣብ ጊንዳዕ እዩ ተወሊዱ። ሰራሕተኛ ባቡር ምድሪ ዝነበሩ ኣቦኡ ናብ እምባትካላ ምስ ቀየሩ ናብኡ ደየቡ። ኣብ 1975 ናብ ህዝባዊ ሓይልታት ኤርትራ ተሰሊፉ። ካብ ታዕሊም ምስ ሓይሊ ወዲ ፍላንሳ ናብ ቦጦሎኒ 5፣ ብርጌድ 8፣ ብርጌድ 77፣ ብርጌድ 58፣ ክፍለ ሰራዊት 96 ዝተጋደለን ኣብ ምቋም ብርጌዳት ብደረጃ መራሕ ሓይሊ ዝተቓለሰን ገዲም ተጋዳላይ እዩ። 81 እየ ዝብል ዘለኹ። 81 ክሳብ ንሕና ክፍለ ሰራዊት 96 ምቋምና እንዳ 4 እንዳ 58 ቆይምና፣ ድሕሪኡ ምናልባት ኣብዚ ንሕና ጥራይ ተሪፍና ክንከውን ንኽእል። ሕጂ ብኡ መሰረት ከኣ እዛ ሓወልቲ እዚኣ ትረአ ዘላ ኣብዚ ብስም እቲ ክፍለ ሰራዊት ተተኺላ ዘላ፣ ግን ናይ ሙሉእ ስዉእ እያ እዚኣ። ናይ 96 ትውክል ጥራይ ኣይኮነትን። ብምሉእ እዚ ዝብሎ ዝጸናሕኩ በራጌድና ቅድሚ ግዜ ብርጌድ ከሎ ውድብና ኣብዚ ዝተሰውአ ተጋዳላይ ንዕኡ ትውክል እያ። ነቲ ታሪክ ከም ዝብሎ ዘለኹ ግን ገሊጸ ክውድኦ ኣይክእልን እየ። ኩለን ተን በራጌድ 44፣ 31፣ 77፣ 58፣ 23፣ ብርጌድ 4፣ 51፣ ኩለን በራጌድ ናብዚ ተሳቲፈን፣ እንዳ 80 ተሳቲፈን እየን። ከቢድ ብረት ከምኡ መጠን እውን መካናይዝ ዝበል ዘሎ ዋላ ኣጋር ከቢድ ብረት። ሕጂ እዚ ታሪክ እዚ ሓደ ብሓደ ክንዛረበሉ እንድሕር ኮይና፣ ከም ዝበልኩ ሓደ ግዜ የድልየካ። ሕጂ ንእግረ መንገድና ቁሩብ ትንክፍ ትንክፍ ክነብሎ ስለ ዘለና እዚ መሬት እምበር፣ እዚ ታሪክ እዚ ቀዲሕካ ዝውዳእ ኣይኮነን። ውላ ኣለኹ፣ እዘን በራጌድ እዚአን ኣብዚ ሓያል ዋጋ ከፊለን እየን። ድሕሪኡ ሰላሕታ 87፣ 83 ኣብ ወርሒ 8 እቲ ፊትና ዘሎ፣ እዚኣ ፌኒክ ትበሃል እቲኣ፣ እዚ ኸዓ እንዳ ቡምባ በሃል ናትና ናይ እንዳ 58 ብርጌድ ትነበርና እያ። ድሕሪኡ እውን ብርጌድ 4 ተደሪቦምና እዮም ኣብዚ፣ ብፍላይ ቦጦሎኒ 3። መጥቃዕቲ ወሲድና ኣብዚ፣ ወፍሪ እስትንፋስ ትበሃል እታ መጥቃዕቲ፣ ናይ ወርሒ 8 83 ማለት እዩ። ጸላኢ ይደፍእ ጸኒሑ፣ ካብ ከባቢ ስማጥ ኢና ኮብኪብና ኣብዚ ኢና ኣምፂናዮ። ኣብዚ ከም ዝምለስ ኢና ጌርናዮ። ድሕሪኡ ንሕና እንዳ 23 ብርጌድ 4 ምስ መካናይዝድ ኣሃዱታትና ማለት እዩ። መጥቃዕቲ ክውሰድ ተባሂሉ መጥቃዕቲ ወሲድና፣ እዚ ጎላጉል እዚ ትሪእዎ ዘለኹም ዳርጋ ኣብኡ ወሪድና ኢና። ድሕሪኡ ግን ብገለ ምኽንያታት እቲ መጥቃዕቲ ክሰልጥ ኣይከኣለን። ድሕሪት ተመሊስና ማለት እዩ። ኣብዚ ጎላጉል እዚ ሕጂ ዋጋ ተኸፊሉ እዩ። ኣብዚ ትሪእዎ ዘለኹም እዚ እንዳ ቦምባ ምስ ወረድካ፣ ዋላ ካብ ጭፌታ ምስ ወረድካ፣ በዛ ከም እሳር በቕሊ ዝበሃል ኣሎ በዚ። ሕጂ ከምዚ ዓንተወይ ዝበልክዎ፣ እዚ ታሪኽ እዚ ኣነ ክገልጾ ሕጂ ሓደ ብሓደ ግዜ የለን፣ ካልእ ኸኣ ክዳለወሉ ኣለኒ። ነዘን ናይ ቦርድ ተጋደልቲ ቆይሙ ዘሎ ሕጂ እተን ኩለን በራጌት ኣብኡ ክፍለ ሰራዊታት ተጠርኒፈን ስለ ዘለዋ፣ ብዛዕባ እዚ ሓደ ወፍሪ ገይረን ክትራኻሉ ይላቦ ኣነ ሕጂ እዚ። ጉዕዞ ሰሜናዊ ምዕራብ ዓንሰባ ናብ ኣስማጥ ቀጸለ። እንዳ ቦምባ፣ ታባ 10፣ ጃኒረባ ሽግለትን ኣሰንዳን ተሓሊፉ ምሸት እምባልዳይ ተበጽሐ። ነበርቲ እምባልዳይ ኣብታ ቤት ትምህርቲ ክጽበዩ ወዓሉ። ብእልልታን ጣቕዒትን ድማ ድሙቕ ኣቀባብላ ተገብረ። ድሙቕ ምሸት። ቀዳም ንግሆ 26 ነሃሰ 2023 ካብ እምባልዳይ ሩባ ዛራ ሰጊርና ናብቲ ድሕሪ ጉሽ ዝተሃንጸ ቤት ትምህርቲ ተኽሊ ሰማእታት ነበር ኣምራሕና። ድሕረ ባይታ ናይታ ቤት ትምህርቲ እውን ምስ ኣገዳሲ ታሪኻዊ ፍጻመ ዝተኣሳሰር እዩ። ህዝባዊ ግንባር ሓርነት ኤርትራ ድሕሪ ኲናት ሓድሕድን ምብትታን መሪሕነትን ተጋድሎ ሓርነት ኤርትራ ድሕሪ ሻድሻይን ሰላሕታን ወራርን እውን ንግንባር ሓልሓል ብቀዋሚ ግንባር ሒዝዎ። ጽኑዕ ግንባር ኮይኑ እውን ቀጺሉ። ካብቲ ቦታ ብምብጋስ እውን ዝተፈላለየ መጥቃዕትን ስርሒታትን ከካይድ ክኢሉ። ተደራራቢ ወራር ዝኸተሎ ሕጽረት ተተኳሲ ብረት ዝፈትሐ ወፍሪ ትንሳኤን መጥቃዕቲ ተሰነይን ወደበ። ዓቕሚ ውድብ ዓብዩ፣ ኣሰላልፋ ብኡ መጠን ተዓራርዩ፣ ክሳብ ደረጃ ብርጌድ ናብ ክፍለ ሰራዊት ክብ ኢሉ። ቁጽሪ ናይቶም ናብ ህዝባዊ ግንባር ዝስለፉ ፊተወራሪ ምስ ጸዓቐ፣ ክፍላተ ሰራዊት ቤት ትምህርቲ ክምስርታ መሪሕነት ወሰነ። ንብርጌድ 4ን ብርጌድ 58ን ጸንቢራ ዝቖመት ክፍለ ሰራዊት 96 ከኣ፣ ብኣርባዕተ መምሃራን ሓንቲ ሓኪምን ኣስታት 100 ተምሃሮ ሒዛ ስርሓ ኣሃዱ ኢላ ፈለመት። ቀዳሞትን ጀመርትን ቤት ትምህርቲ ተኽሊ ሰማእታት ተጋደልቲ ምሕረተኣብ ገብረሚካኤል ፋፋ፣ ጸሃየ ተኽለማርያም ስፓርታኩስ፣ መምህር ኣብርሃም ክፍለጽዮን፣ ብስራት ገብሪትን ስዉእ ተድላ ወረደን ከም መምሃራን ተመደቡ። በቲ ዝነበረ ዓቕምን ትሕዝቶን ትምህርቲ ተጀመረ። ናይ መጀመርያ ጠርናፊ ቤት ትምህርቲ ተኽሊ ሰማእታት ኮይኑ ዝተመደበ ተጋዳላይ ምሕረተኣብ ገብረሚካኤል ፋፋ፣ ብ1977 ናብ ህዝባዊ ግንባር ተሰሊፉ። ድሕሪ ታዕሊም ኣብ ብርጌድ 58 ተመዲቡ፣ ቅድምን ድሕርን ምዝላቕን ኣብ ተዋጋኢ ሰራዊት ተቓሊሱ። ኣብ ሻድሻይ ወራር ከቢድ መውጋእትን ከቢድ ስንክልናን ኣጋጢምዎ። ኣብ ሕክምና ብርጌድ እናተኣለየ እንከሎ፣ ናብ ቤት ትምህርቲ ክፍለ ሰራዊት 96 ተመዲቡ። ንኣመሰራርታን ናይ ፈለማ ተመክሮን እታ ቤት ትምህርቲ ብኸምዚ ይዝክሮ። እንታይ እዩ ዝረአ ኣብዚ? እቲ ዕላማ ሓይሊ ናይ ህዝባዊ ግንባር። እቲ እዋንቲ ጽንኩር ኩነታት እዩ ነይሩ። ሰላሕታ ወራር ብጻዕቂ ዝካየደሉ ዝነበረ፣ ድሕሪኡ እውን እፎይታ ከይተረኽበ እቲ ኲናት ዝቕጽለሉ ዝነበረ ግዜ፣ ኣብዚ እዋን እዚ ከይተረፈ ውድብ እቲ ዝግብኦ ስራሓት ካብ ምስልሳል ጠጠው ኣይብልን እዩ ፈጺሙ። እዚ ስለ ዝኾነ፣ እዘን ቤት ትምህርታት እዚኣተን ኣብ ኩለን ክፍለ ሰራዊታት ክቖማ ከለዋ፣ ኣብቲ ኣሃዱታትና ዘሎ ናይ ምሁር ዓቕሚ ሰብ ሕጽረት ንምሽፋን ቀሊል ተራ ከም ዘይህልዎ ብምርዳእ እየን ተመስሪተን ማለት እዩ። ኣብ 1959 ኣብ ከረን ተወሊዱ፣ 12 ክፍሊ ኣብ ከረን ዝተማህረ መምህር ኣብርሃም ክፍለጼን፣ ሓደ ካብ ወደብቲ ናይቲ ጉዕዞን ጀሚሮም ዝወድኡ መምሃራን ቤት ትምህርቲ ተኽሊ ሰማእታትን እዩ። ብ1983 እዩ ተሰሊፉ። ካብ ታዕሊም ናብ ብርጌድ 4 ተመዲቡ። ኣብ ውግእ ሃበሮ ከቢድ መውጋእቲ ኣጋጢምዎ። ኣብ ሕክምና ናብየት እናተገብረሉ ናብ ኣሃዱ ትምህርቲ ክፍለ ሰራዊት 96 ተመዲቡ። ምስ ምቋም ከኣ ከምዚ ዝብለካ ዘለኹ፣ እቲ ክፍለ ሰራዊት ምስ ምቋም ስለ ዝነበረ፣ እቲ ክፍለ ሰራዊት እውን ጾር እዩ ነይሩ ንዕኡ። ማቴርያል ከምቲ ዝድለ ኣይነበረን። እዝከረኒ 35 ድየን 40 ኮቦርታ መጺኤናና ንኣሽቱ። ሕጂ ምሸት ሓንቲ ኮቦርታ ንኽልተ ንህባ። ምሸት ብኣኣ ደቂሶም ሓድሩ። ጥራዝ ኣይነበረን። ሰሌዳ እውን ከምቲ ዝድለ ኣይኮነን። ብኸምዚ ጀሚርናዮ እቲ ቤት ትምህርቲ ኣብ ገረብ ብዘይ ዝኾነ። 1961 ኣብ ኣስመራ ኣኽርያ ዝተወልደት ተጋዳሊት ብስራት ገብሪት ናይ ሻሙናይ ክፍሊ መልቀቕ ፈተና ወሲዳ፣ ኣብ መወዳእታ 1976 ናብ ህዝባዊ ሓይልታት ተሰሊፋ። ድሕሪ ታዕሊም ናብ ብርጌድ 58 ተመዲባ፣ ኣብ ሰበርቀጠ መባእታ ሕክምና ተማሂራ፣ ከም ኣጋር ሓኪም ተጋዲላ። 1984 ናብ ቤት ትምህርቲ ክፍለ ሰራዊት 96 ተሳሒባን ከም ሓኪም ተመዲባን። ኣስመረት ዮሴፍ ትበሃል ሓኪም ነይራ ምሳይ ካልኣይቲ። ሕጂ ምስ መጻና እምባድላይ ኢና ኸይድና። ኣብ እምባድላይ ንሕና ኢና መስሪትናያ እቲያ ትምህርቲ። ኣብዚ ትምህርቲ እዚ ኩሉ ግዜ በቃ እቶም ቆልዑት ንኣሽቱ እዮም፣ ሽዑ እዮም ከዓ ካብ ስድሮኦም ተፈልዮም ማለት እየ። ጽቡቕ ህይወት ይሕልፉ ነይሮም። ትምህርቶም ከዓ ጎበዝ እዮም ነይሮም። ብፍላይ ፍሉያት ተምሃሮ ነይሮምና። ካላስ ነጥቦም ዝለዓለ ሓደ ነይሩና። ሕጂ ሓደ ተምሃራይ ነይሩና። ንሱ ሕጂ እቲ ዝሓየለ ተምሃራይ ነይሩ። እቲ ዝሓየለ ጌጋ ዝበሃል ሲ ኣብ ክሳይ የለን። ፈሊጡ ጌጋ ከምጽእ ኢሉ ባዕሉ ተጋጊዋ እታ ትምህርቲ። በቃ ብታሕጓስ ክመውደር ነጥቢ ኣጉዲሉ ከሎ ሲ ካላስ ከም ሰበይ ኮይነ ተጋግየ ኢሎም። ኣብዚ ትምህርቲ እዚ እቶም ተምሃሮ ብጽቡቕ ትምህርቲ ይመሃሩ ነይሮም። ዝረኣየና ዝነበረ ሕማማት ንዓና ዝበዝሕ ዓሶ እዩ። ዓሶ እዩ። እቲ ቦታ ባዕልና ኢና ሽዑ መስሪትናዮ። ጣንጡ ነይረን። ዋላ ዝበዝሕ እቲ ቦታ ስለ ዝነበረ ኣትማን ነይሮ። ካብ በተመን ተነኺስና ኣይንፈልጥን ኢና። እቶም ቆልዑት ቁሩብ ናይ ገጠር ዕባያት ስለ ዝነበሩ ማለት እዚ ተመን ገለ ዘፍርሖም ሰባት ኣይኮኑን። ስፖርቲ ኣብኡ ይፃወቱ። ካልኣይ ገባር ከይተረፈ ኢና ንሕክም ነርና። ገባር እታ ፍርቂ መኣድና ሽዑ ጥሜት ነይሩ። ኣብ እምባላይ ኣብዚ ሓልሓል ማለት እየ። ሰለስተ መኣዲ ናባና እንድሕር ኮይና እቲ ሓንቲ መኣዲ ግድነት ንቆልዑት ገባር፣ ነዚኦም ተምሃሮ ገባር ማዕረ እቶም ደቅና ኢና ንኣልዮም ነርና። ብኸምዚ እቲ ሕክምና ጽቡቕ ኣካይድ ማለት እዩ። ተጋዳላይ ጸሃየ ተኽለማርያም ብስፓርታኩስ እዩ ዝፍለጥ። ብ1959 ኣብ ኣስመራ ተወሊዱ፣ ክሳብ 10ይ ክፍሊ እውን ኣብ ኣስመራ ተማሂሩ። ብ1977 ናብ ህዝባዊ ሓይልታት ተሰሊፉ ናብ ብርጌድ 58 ተመዲቡ። ኣብ ነንበይኑ ግንባራት ፎኪስን ከቢድን መውጋእቲ ዘጋጠሞ ተጋዳላይ ጸሃየ፣ እታ ኣብ መጥቃዕቲ ተሰነይ ዘጓነፈቶ ማህረምቲ እግሪ ግን ዝኸበደት ነበረት። ብሓያል ጻዕሪ ሓካይም ገድሊ ብሓንቲ ዓጽሚ ትሰርሕ እግሪ ወኒኑ ክነብር ክኢሉ። ምስ ምምስራት ቤት ትምህርቲ ተኽሊ ሰማእታት ከኣ ምስ ምርኩስ ናብ ኩሽ ተመዲቡ። ምሸና 100 ተምሃሮ፣ ኣርባዕተ መማህራን፣ ኣርባዕተ ሽጉጥ እዮም ምሂርና። ሰጒምና ቁሩብ ናይ ኣዋርሕ 6 ወርሒ ኾን ገለ ኾን። ድሓር ባሕሪ ነጋሽ መጺኡ ቁሩብ ምንስሓብ ካብዚ ቦታ። እቲ ጸላኢስ ዳርጋ ቅርብ ኢሉና ማለት እዩ። ኣይጠዓሞም እንተ እቲ ግንባር ካብኡ ልጊስና እምባልዳይ ኢሎምና። ንእምባልዳይ መጺና። ኣምባልዳይ እቲ ዘሕለፍናዮ ምናልባት እዞም ቆልዑ ብርክት ኢሎም ሕሽዑ። ካብታ 100 ዝነበርዋ ካብ ቤት ሰውራ ዝመጹ እቶም ዝነኣሱ ኣብቲ በጥሮንታት ዝነበሩ ኩሎም ወሪዶም። ንደረጃ ትምህርቶም ሰሪሖም ከብሉ። ሕጂ እቲ ዕላማ ናይቲ ውድብ ወይ እቲ ዕላማ ናይቲ ክፍለ ሰራዊት ሒዝና ነበረ። ነዚኦም ተማሂሮም እቲ ክፍለ ሰራዊት ከመይ ገይሩ ንምልክት ድዩ ንሕክምና ድዩ ንጣሽሙ ድዩ ንዘብሉ ኣእምሮ ወይ ቀለም ሒዞም ንኽኣትዉ ተባሂሉ እዩ። እሞ ምስ ጎበዙ ንኸዱ። እታ ብ100 ፊተወራሪ ዝጀመረት ቤት ትምህርቲ ተኽሊ ሰማእታት ካብ ኩሽ ናብዚ ከባቢ እምባልዳይ ገዓዘት። ቁጽሪ ተምሃሮ ብዓሰርተታት ዕጽፊ ኣብ ዝዓበየሉ ዓመታት እውን ነቲ ብዝሒ ዝዳረግ መምሃራንን ሓካይምን ተወሲኹ። ኣስመራ ተወሊዳ ኣብ ቤት ትምህርቲ ልኡል መኮነን 12 ክፍሊ ዛዚማ ብ1978 ዝተሰለፈትን ካብ መደበር ታዕሊም ብሊቃት ናብ ብርጌድ 4 ዝተመደበትን ተጋዳሊት ልኡል ተስፋይ እውን ካብ ወተሃደራዊ ቤት ጽሕፈት ዝተሳሕበት ተጋዳሊት እያ። ንፉዓት ተምሃሮ እዮም ነይሮም። ከምቲ ኣሽሙ እቶም ቆልዑ ደሓር ብዙሕ ንኣሽቱ ከዓ ኣይኮኑን፣ ጉቡዝ ኢሎም እዮም ነይሮም። ስለምንታይ ካብ ናይ ጉስነት ዝነበሩ ካብ ገለ ካብ ገለ ስለ ዘምፅኦም ካብ ዓድታት ጉብዝ ዝበሉ እዮም ነይሮም። ኣብቲ ሽዑ ክንምህሮም ከለና ንሕና እቶም ቆልዑት በላሕቲ እዮም ነይሮም፣ ንፉዓት እዮም ነይሮም። ኣብ ኩሉ ነገራቶም ሲ ንፉዓት እዮም ነይሮም። ኣብ ትምህርቶም ይኹን ዋላ ኣብቲ ማእቶታዊ ስራሕ ሽዑ ኣብ ዝርዋታት ኢና ነርና፣ ኣብ ሩባ ሓድሩ ነይሮም እቲ ጎልጎል። ዳሕራይ ግን በብቑሩብ ገዛ እንዳተነጥቀ እንዳተሰርሐ ውእታት ኣብ ላዕሊ ኮይኑ ተሽክሎ። ብድሕሪኡ እቲ ክንምህሮም ከለና ንሕና ስቕ ኢልና ንምህሮም ኣይነበራን። ከም ስርዓት፣ ዳይሬክተር ናይ ቤት ትምህርቲ ነይሩ። ለሰን ፕላን እንዳውፃእኻ ንዝደኸሙ ተምሃሮ ከዓ እንደገና እንዳሓገዝካ ትርፊ ግዜ እዩ ነይሩ እቲ ምምሃር። ስቕ ኢልና እታ ምሂርና ኣይኮንና ንኸይድ ነርና። ዝደኸሙ ድኸሙ ተለልዮም ተመያይጥካ መን ኣሎ ዝደኸመ፣ ከመይ ይኸዱ ኣለዉ፣ ኩሉ ግዜ ሲ እንታይ ሽሙ ገብርዎ ነይሮም። እቲ ቤት ትምህርቲ ብቑዕ ቤት ትምህርቲ እዩ ነይሩ፣ ቀሊል ኣይነበረን። ናይ ቃልሲ ማእከል እዩ ገድሊ። ባህርያውን ሰብ ሰርሖን ግድላት ዘይፍለዮ ማእከል እዩ። ብድሆታት ቤት ትምህርቲ ተኽሊ ሰማእታት እውን ኣይቋረጸን። ህይወት ንጹሃን ቆልዑ ዝወሰደ ዝኸፍአን ዝዓበየን ፈተነ እውን ደብዳብ ነፈርቲ ኲናት ነበረ። እቲ ፍጻመ ከመይ ነበረ? በብግዚኡ ዝተመደቡ መምሃራን ተመክሮኦምን እንታይ ይመስል ነበረ? ህዝብን ኣብታ ቤት ትምህርቲ ዝተማህሩን ዜጋታት እንታይ ተዘክሮታት ኣለዎምን ካልእን ኣብ ካልኣይ ክፋል ናይዚ መደብ ክቐርብ እዩ።